ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ንተወከልቲ ውድብ ሕቡራት ሃገራት ጸዊዓ ተቓውሞኣ ምስምዓ፣ ኣብ መቐለ ክልተ ጋዜጠኛታት ኣብ ትሕቲ ቀይዲ ምእታዎም፣ ኲናት ትግራይ ንኢትዮጵያ 350 ሚልዮን ዶላር ከም ዘስኣናን ዋጋ 1 ቢልዮን ዶላር ዕንወት ከም ዘስዓበን ዝገለጸ ጸብጻብ፣ ተቓዋሚ ፑቲን ዝኾነ ኣሌክስ ናቫልኒ ህይወቱ ክስእን ከም ዝኽእል ብሓካይም ምግላጹ፣ ብኮሮና ዝሞቱ 3 ሚልዮን ሰባት ምብጽሖምን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ትማሊ ኣብ ዝነበረ ዜናታት፣ ኤርትራ በቲ ኣብ ባይቶ ጸጥታ ውድብ ሕቡራት ሃገራት ብጉዳይ ትግራይ ብዛዕባኣ ዝተዘርበ ኣመልኪታ፣ ብመንገዲ ኣብ ውድብ ሕቡራት ሃገራት ወኪላ ዝኾነት ሶፊያ ተስፋማርያም ተቓውሞኣ ኣስሚዓ ነይራ። ነዚ ተኸቲሉ ከኣ ሚኒስተር ዜና ኤርትራ የማነ ገብረመስቀል ኣብ ዕላዊ ናይ ትዊተር ሕሳቡ ለጢፍዎ ከም ዘሎ፣ ኤርትራ ንተወከልቲ ውድብ ሕቡራት ሃገራት ኣብ ኤርትራ ናብ ሚኒስትሪ ወጻኢ ጉዳያት ኤርትራ ጸዊዓ፣ ነቲ ብናይ ውድብ ሕቡራት ሃገራት ኣጀንሲታት ዝቐረበ ኣብ ናይ ህወሓት ዘመተታት ዝተመርኮሰ ጸብጻብ ዘለዋ ተቓውሞ ትገልጽ ክብል እዩ የማነ ገብረመስቀል ጽሒፉ ዘሎ። ከም ዝዝከር፣ ኣብ ትግራይ ዘለዉ ናይ ውድብ ሕቡራት ሃገራት ወኪላት፣ ሰራዊት ኤርትራ ኣብ ትግራይ በደላት ይፍጽም ኣሎ ብምባል፣ ባይቶ ጸጥታ ውድብ ሕቡራት ሃገራት ኣብ ዝገበሮ ኣኼባ ጸብጻብ ኣቕሪቦም ነይሮም እዮም። ኣብ ትግራይ ዘሎ ኲናት ጌና ይቕጽል ኣሎ ይበሃለሉ ኣብ ዘሎ እዋን፣ ኣብ መቐለ ክልተ ጋዜጠኛታት ብሰራዊት ፈደራል ኢትዮጵያ ኣብ ትሕቲ ቀይዲ ከም ዝኣተዉ ተገሊጹ። እቲ ብዝተፈላለዩ ማዕከናት ተረጋጊጹ ዘሎ ጸብጻብ ከም ዘነጽሮ ከኣ፣ ሰራዊት ፈደራል ኢትዮጵያ ኣብ ዕላዊ ናይ ፌስቡክ ሕሳቡ ዘርጊሕዎ ከም ዘሎ፣ ካብቶም ጋዜጠኛታት እቲ ሓደ ፍጹም ብርሃነ ዝበሃል ኮይኑ፣ በቶም ሰራዊት ከኣ ምስ ትግራይ ሜድያ ሃውስ ዝበሃል ማዕከን ትሰርሕ ኢኻ ተባሂሉ ከም ዝተኣስረ፣ እቲ ካልኣይ ተኣምራት የማነ ዝበሃል ጋዜጠኛ ድማ ኣልጋ ፎሩም ናይ ዝበሃል ማዕከን ዋና ኣሰናዳኢ ኢኻ ተባሂሉ እዩ ኣብ ትሕቲ ቀይዲ ኣትዩ ከም ዘሎ ተሓቢሩ። ነዞም ሕጂ ኣብ ትሕቲ ቀይዲ ዝኣተዉ ጋዜጠኛታት ኣመልኪቱ ሓደ ናይ ሰራዊት ፈደራል በዓል ስልጣን ኣብ ዝሃቦ መግለጺ፣ ኣብቲ ገዛ ናይቶም ጋዜጠኛታት ኣብ ዝተገብረ ተፍቲሽ ኤሌክትሮኒካዊ መሳርሒታትን ንበረኻ ክስደድ ተዳልዩ ዝነበረ ኣፋውስን ከም ዝተረኽበ እዩ ሓቢሩ። ብጀካ እዚ ድማ ኣብቲ ብምምሕዳር ኣብይ ኣሕመድ ዝቖመ ግዝያዊ ምምሕዳር ትግራይ ዝሰርሑ ገለ ሰበ ስልጣን ምስ ህወሓት ትሰርሑ ኢኹም ተባሂሎም ኣብ ትሕቲ ቀይዲ ዝኣተዉ ከም ዘለዉ እውን ተገሊጹ ኣሎ። ከም ዝፍለጥ ቅድሚ ሕጂ እውን ደሓር ዝተፈትሑ ምስ ከም ኣጃንስ ፍራንስ ፕረስ ዝኣመሰላ ናይ ወጻኢ ማዕከናት ዝሰርሑ ትግራዎት ጋዜጠኛታት ኣብ ትሕቲ ቀይዲ ኣትዮም ዝፈልጡ ኮይኖም፣ እዚ ሕጂ ኣጋጢሙ ዘሎ ማእሰርቲ ፖለቲካዊ ድፍኢት ክህልዎ ከም ዝኽእል እውን ይሕበር ኣሎ። ካልእ ምስ ኣብ ትግራይ ዘሎ ኩነታት ብዝተሓሓዝ፣ ሓንቲ ዘ ኢኮኖሚስት እትበሃል ማዕከን ዜና፣ ኣብ ትግራይ ዘሎ ውግእ ኣብ ቆጠባ ኢትዮጵያ ዘለዎ ጽልዋ ክሳብ ሕጂ ኣስዒብዎ ዘሎ ክሳራን ኣመልኪታ ሰፊሕ ዝኾነ ጸብጻብ ዘርጊሓ ኣላ። እታ ማዕከን ነቲ ጸብጻባ ብኽልተ ተጋራጫዊ ዘረባታት ቀዳማይ ሚኒስተር ኣብይ ኣሕመድ እያ ጀሚራቶ። ንሱ ኸኣ እቲ ቀዳማይ ሚኒስተር ህወሓት ማለት ዝተበተነ ሕሩጭ እዩ ድሕሪ ምባል፣ ደሓር ግን ተመሳሲሎም ዘይረኣዩ ኮይኖም ደባይ ተዋጋኢ ብምቕያሮም ምጥፍኦም ከቢድ እዩ ዝበለሉ እያ ኣቕሪባ። እታ ማዕከን ወሲኻ፣ ህወሓት ኣብ ዓመተ 2018 ካብ ፈደራላዊ መንግስቲ፣ ኣብዚ ሕጂ ዘሎ ውግእ ኸኣ ካብ ክልላዊ መንግስቲ እውን እንተተኣልየ ደባይ ተዋጋኢ ተቐይሩ ምህላዉ ኣብይ ኣሕመድ ምስዓሮም ከቢድ እዩ ከም ዝበለ ጸብጺባ፣ እቲ ኲናት ኣብ ኢትዮጵያ ኣስዒብዎ ዘሎ ቆጠባዊ ክሳራታት እያ ገሊጻ። እታ ማዕከን ገሊጻቶ ከም ዘላ ኸኣ፣ እዚ ኲናት ቅድሚ ምጅማሩ ትግራይ ኣብ ናይ ኢትዮጵያ ቆጠባ ካብቲ ንሰደድ ዝቕረብ ብዘምጽኦ ናይ ወጻኢ ሸርፊ ኣብ 10ይ ደረጃ ዝስራዕ ዓመታዊ ኣስታት 350 ሚልዮን ዶላር ዘምጽእ ስምስም ተፍሪ ከም ዝነበረት፣ ኣብዚ እዋን ግና ገለ ሰበ ስልጣን ኣሜሪካ ጽንተት ዓሌት ኢሎም ዝገልጽዎ ግዱድ ምዝንባል ሓረስቶት ኣጋጢሙ ከም ዘሎ እያ ጸብጺባ። ብጀካ እዚ ኸኣ ሚኒስተር ፋይናንስ ኢትዮጵያ ኣብ ትግራይ ድሕሪ እቲ ዝሰዓበ ዕንወት ዳግማይ ህንጸት ክሳብ 1 ቢልዮን ዶላር ወጻኢታት ከም ዝሓትት እዩ ተዛሪቡ። እዚ ኸኣ ግዝያዊ ገምጋም እምበር ምስቲ ኣብ ልዕሊ ዩኒቨርሲታት፣ ኣብያተ ትምህርትን ሕክምናን ወሪዱ ዘሎ ዕንወትን ዝምታን ኣብ ዝተናውሐ ግዜ እቲ ዋጋ ፍሉጥ ከም ዘይኮነ እዩ ተገሊጹ። ብጀካ እዚ ኸኣ እዛ ማዕከን ጸብጺባቶ ከም ዘላ፣ ኣብ ትግራይ ዘሎ ኲናት ፋብሪካታት ካልእ ንግዳዊ ንጥፈታትን ክዕጾ ኣገዲዱ ብምህላዉ ንኢትዮጵያ ኣብ ወርሒ 20 ሚልዮን ዶላር የኽስራ ከም ዘሎ ገለ ሰበ ስልጣን ከም ዝሓበሩ እያ እዛ ማዕከን ገሊጻ ዘላ። ኣብ ርእሲ እዚ ኩሉ ኸኣ ሕብረት ኢሮጳ ከምኡ ድማ ኣሜሪካ ንኢትዮጵያ ዓመታዊ ዝህብዎ ዝነበሩ ዓመታዊ ናይ ኣማኢት ሚልዮናት ዶላራት ባጀታዊ ሓገዝ ብሰንኪ እቲ ኣብ ትግራይ ተፈጢሩ ዘሎ ሰብኣዊ ቅልውላው ንግዚኡ ኣቋሪጸንኦ ብምህላወን፣ እዚ ናይ ትግራይ ኲናት ኣብ ቆጠባ ኢትዮጵያ ዓቢ ኣሉታዊ ጽልዋ የሕዲሩ ከም ዘሎ ተገሊጹ። ምምሕዳር ኣብይ ኣሕመድ ከኣ ካብቲ መንግስቲ ጥራይ ዝውንኖ ከም ናይ ቴሌኮሙኒኬሽን ጽላት ገለ ክፋል ብምሻጥ ኣታዊ ክረክብ ተስፋ ከም ዘለዎ እውን እዛ ማዕከን ጸብጺባ ኣላ። ከም ዝዝከር ሓደ ካብ ላዕለዎት ሓለፍቲ ሰራዊት ፈደራል ዝኾነ ሌተናል ጀነራል ባጫ ደበለ ንጁንታ ኣብ ሸሞንተ ግንባራት ደምሲስናዮም ኢና ድሕሪ ምባሉ፣ ትማሊ መራሒ ሓይልታት ትግራይ ዝኾነ ዶክተር ደብረጽዮን ገብረ ሚካኤል ኩነታት ሰራዊትን መሪሕነት ሓይልታቱን ጽቡቕ ከም ዘሎን ኣብ ትግራይ ዝወርድ ዘሎ በደላትን ኣመልኪቱ መግለጺ ዘርጊሑ ነይሩ እዩ። ደኳትር ናይቲ ኣብ ቤት ማእሰርቲ ዝርከብ ተቃዋምን ነቓፍን ፕሬዚደንት ቭላድሚር ፑቲን ዝኾነ ኣሌክስ ናቫልኒ ግቡእ ሕክምናዊ ኣቓልቦ እንተዘይተገይሩሉ ኣብ ውሽጢ ሒደት መዓልታት ክመውት እዩ ብምባል፣ ናቫልኒ ኣብ ዝኾነ ህሞት ህርመት ልቡ ደው ክብል ወይ ድማ ናይ ኩሊት ሕማም ከጋጥሞ ከም ዝኽእል ውጽኢት መርመራ ደሙ የርእየና ኣሎ ክብሉ ገሊጾም። ኣሌክስ ናቫልኒ ንዝሓለፉ 18 መዓልታት ኣድማ ምሕሳም መግቢ ክገብር እንከሎ፣ ንዘጋጠሞ ጸገም ዓንዲ ሕቖን ምድንዛዝ እግርን ግቡእ ሕክምናዊ ሓገዛት ክረክብ እዩ ዝሓትት ዘሎ። እዚ ፍሉጥ ነቓፊ ፕሬዚደንት ሩስያ ቭላድሚር ፑቲን ዝኾነ ናቫልኒ ክሲ ምጥፍፋእ ቀሪቡሉ ኣብ ወርሒ ለካቲት ከም ዝተኣስረ ዝዝከር ኮይኑ፣ ኣብዚ ሕጂ እዋን ልዕሊ 70 ፍሉጣት ጸሓፍቲ፣ ስነጥበባውያንን ምሁራትን ፕሬዚደንት ፑቲን ናቫልኒ ግቡእ ሕክምና ንኽረክብ ከፍቅደሉ ዝጠልብ ክታሞም ዘንበሩሉ ደብዳበ ጽሒፎም ኣለዉ። ብቐዳም ፕሬዚደንት ኣሜሪካ ጆ ባይደን ሕክምና ናቫልኒ ፍጹም ዘይምዕሩይን ፍትሓዊ ዘይኮነን እዩ ክብል ግቡእ ኣገልግሎት ክረክብ ኣለዎ ክብል ተዛሪቡ ነይሩ። ኣብ ወርሒ መጋቢት ስለያ ኣሜሪካ እቲ ኣብ ልዕሊ ናቫልኒ ዝተፈጸመ ምስማም ኢድ መንግስቲ ሩስያ ኣለዎ ኢሉ ብምድምዳም፣ ዝሓለፈ ሰሉስ ኣብ ልዕሊ ላዕለዎት ሰብ መዚ ሩስያ እገዳታት ከንብር እንከሎ፣ ሩስያ እውን ተመሳሳሊ ስጉምቲ እያ ወሲዳ። ኣብ ዓለም ቁጽሪ ብኮሮና ዝሞቱ ሰባት ልዕሊ 3 ሚልዮን ከም ዝበጽሐ እቲ ብኮሮና ዝተለኽፉን ዝሓወዩን ዝሞቱን ሰባት ካብ ሃገራት ኣኪቡ ጸብጻብ ዘቕርብ ዩኒቨርሲቲ ጆንስ ሆፕኪንስ ገሊጹ። እዚ ቁጽሪ ከኣ ውድብ ጥዕና ዓለም ዓለምና ናብ ዝኸፍአ ብዝሒ መልከፍቲ ኮሮና ትቃላዕ ኣላ ኢሉ ኣብ ዘጠንቅቐሉ ግዜ እዩ ተመዝጊቡ ዘሎ። ሃገር ህንዲ ድማ ብደረጃ ዓለም ኣብ ማእከል እቲ ዝበርትዐ ካልኣይ ማዕበል ኮሮና ከም ዘላ ዝሕበር ዘሎ ኮይኑ፣ እታ ሃገር ብቐዳም ጥራይ ኣብ ሓደ መዓልቲ 230,000 ሓድሽ መልከፍቲ ኣመዝጊባ ኣላ። ክሳብ ሕጂ ብደረጃ ዓለም ኣስታት 140 ሚልዮን ሰባት ብኮሮና ተለኺፎም ዘለዉ ኮይኖም፣ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ድማ ብዓርቢ ኣብ ዘውጽኦ መግለጺ፣ ቁጽሪ ሓድሽ መልከፍትን ሞትን ብናህሪ ይውስኽ ምህላዉ ኣዝዩ ኣሻቓሊ ከም ዝኾነ ተዛሪቡ። ዶክተር ቴድሮስ ኣድሓኖም ብተወሳኺ፣ ብደረጃ ዓለም ኣብ ሓደ ሰሙን ዝምዝገብ ዝነበረ ቁጽሪ ሓድሽ መልከፍቲ ኣብ ዝሓለፈ ክልተ ኣዋርሕ ብዕጽፊ ዛይዱ ኣሎ ብምባል፣ እቲ ሕጂ ዘሎ ኩነታት እዩ ገሊጹ። ከም ዝፍለጥ፣ ኣሜሪካን ብራዚልን ካብ ዓለም ብብዝሒ መልከፍቲ ቀዳመይትን ሳልሰይትን ተሰሪዐን ዘለዋ ኮይነን፣ ኣብ ክልቲአን ሃገራት ጥራይ ከኣ ልዕሊ 1 ሚልዮን ሰባት ብሰንኪ ኮሮና ከም ዝሞቱ ዩኒቨርሲቲ ጆንስ ሆፕኪንስ ይሕብር። ኣብ ዝሓለፈ ሰሙን ከኣ ብደረጃ ዓለም ብማእከላይ ገምጋም መዓልታዊ ብሰንኪ እቲ ተላባዒ ሕማም 12,000 ሰባት እዮም ህይወቶም ዝስእኑ ነይሮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።